ካብ ስቱድዮ ኒውስሩም ዕዙዝ ሰላምታና ተቐበሉ። ከመይ ትቕንዩ ዝኸበርኩም ተኸታተልትና? ከምቲ ልሙድ ኣብ ውሽጢ ሰሙን ካብ ዝነበሩ ዓበይቲ ሃገራውን ኣህጉራውን ፍጻሜታት ከነቕርበልኩም ተዳሊና ኣለና። ክሳብ ፍጻመ ኣቐዲምና ንምክትታልኩም ብኽብሪ ንዕድም። ፕረዚደንት ኢሳያስ ኣብ ሚኒስትሪ ጉዳያት ወጻኢ ኣሜሪካ ንተሓጋጋዚ ጉዳያት ኣፍሪቃ ከምኡ እውን ንምክትል ሚኒስተር ጉዳያት ወጻኢ ኢጣልያ ተቐቢሉ ኣዘራሪቡ። ፕረዚደንት ኢሳያስ ኣፈወርቂ ብ4 ታሕሳስ ኣብ ሰዓታት ቅድሚ ቀትሪ ኣብ ሚኒስትሪ ጉዳያት ወጻኢ ኣሜሪካ ንተሓጋጋዚ ጉዳያት ኣፍሪቃ ሚስተር ቲቦር ናዥ ተቐቢሉ ኣዘራሪቡ። ኣብቲ ርክብ ፕረዚደንት ኢሳያስን ሚስተር ናዥን ኣብ ምምዕባል ክልተኣዊ ዝምድና ከምኡውን ዞባውን ኣህጉራውን ጉዳያት ዘተኮረ ዘተ ኣካይዶም። ፕረዚደንት ኢሳያስ ኤርትራ ምስ ሕቡራት መንግስታት ኣሜሪካ ኣብ ዝተፈላለዩ መዳያት ዝምድናኣ ከተመሓይሽን ጽምዶኣ ከተሐይልን ዘለዋ ቅሩብነት ኣረጋጊጹ። ሚስተር ቲቦር ናዥ ብወገኑ ድልውነት ሃገሩ ንምምሕያሽ ዝምድና ምስ ኤርትራ ኣነጺሩ። ፕረዚደንት ኢሳያስን ሚስተር ቲቦር ናዥን ብተወሳኺ ክልቲአን ሃገራት ኣብ ምምሕያሽ ክልተኣዊ ዝምድና ጥራይ ከይተሓጽራ ስምምዕ ሰላም ኤርትራን ኢትዮጵያን ንምዕዛዝ ብሓባር ክሰርሓ ተረዳዲኦም። ኣብ ሚኒስትሪ ጉዳያት ወጻኢ ኣሜሪካ ተሓጋጋዚ ጉዳያት ኣፍሪቃ ሚስተር ቲቦር ናዥ ምስ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ካልኦት ሰበ ስልጣን መንግስትን ግንባርን እውን ኣብ ተመሳሳሊ ጉዳያት ዘትዩ። ብ5 ታሕሳስ ድማ ፕረዚደንት ኢሳያስ ምስ ምክትል ሚኒስተር ጉዳያት ወጻኢ ሪፐብሊክ ኢጣልያ ኤማኑኤላ ዴለረን ምስኣ ዝመጹ ኣውፈርትን ኣብ ዝገበሮ ርክብ መንግስቲ ኢጣልያን ኢጣልያውያን ኣውፈርትን ኣብ ኤርትራ ሃገራት ዞባ ቀርኒ ኣፍሪቃን ንዘሎ ዓበይቲ ዕድላት ተጠቂሞም ኣብ ትሕተ ቅርጺ፣ ሕርሻ፣ ሃብቲ ዓሳ፣ ምስናዕን ካልኦት ጽላታትን ዓበይቲ ወፍርታት ክገብሩ ዕድመ ኣቕሪቡ። ፕረዚደንት ኢሳያስ ኣስዒቡ፣ እዚ ዕድመ እዚ ሓድሽ ዘይኮነ፣ መቐጸልታ ናይቲ ኢጣልያ ኣብ ዞባ ቀርኒ ኣፍሪቃ ዝነበራ ታሪኻዊ ተራ ምዃኑ ኣገንዚቡ። ምክትል ሚኒስተር ጉዳያት ወጻኢ ኤማኑኤላ ዴልረ ብወገና፣ ኣብ ቀርኒ ኣፍሪቃ ኢጣልያን ኢጣልያውያንን ኣውፈርትን ዝስሕብ ዓበይቲ ዕድላት ከም ዘሎ ሃገራ ከም እትግንዘብ ብምጥቃስ፣ ኣብዚ ዞባ ዝግበር ወፍሪ ንህዝብታት ናይቲ ዞባ ጥራይ ዘይኮነ፣ እንተላይ ንህዝቢ ኢጣልያ እውን ዓቢ ረብሓ ከም ዘለዎ ጽኑዕ እምነታ ገሊጻ። እዚ ተካይዶ ዘላ ምብጻሕ ደድሕሪ ዑደት ቀዳማይ ሚኒስተር ሪፐብሊክ ኢጣልያ ጁሰፐ ኮንቴ ይስዕብ ከም ዘሎ ዝጠቐሰት ምክትል ሚኒስተር ኤማኑኤላ፣ እዚ ነቲ ኢጣልያ ኣብ ኤርትራን ዞባ ቀርኒ ኣፍሪቃ ብሓፈሻን ኣሕዲራቶ ዘላ ተገዳስነት ዘጉልሕ ምዃኑ ኣብሪሃ። እዚ ከምዚ ኢሉ እንከሎ፣ ነቶም ዕድላት ወፍሪ ኣብ ኤርትራ ንምድህሳስ ዝመጹ ኢጣልያውያን ኣውፈርቲ ብዛዕባ ዘሎ ዕድላት፣ ቀዳምነታት ኤርትራ ኣብ መዳይ ወፍሪ ከምኡውን ንወፍሪ ዘተባብዑ ባእታታት ዘነጽር መብርሂ ተዋሂቡ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘስምዖ ቃል፣ ኣብ ዞባ ቀርኒ ኣፍሪቃ ኣብ ሓድሽ መዋእል ሰላምን ምትሕግጋዝን ተኣትዩ ከም ዘሎ ጠቒሱ፣ እዚ ክስተት እዚ ሓባራውን ምዕሩይን ረብሓን ዘለዎ ናይ ወፍሪ ዕድላት ባብ ዘርሑ ከም ዝኸውን ጽኑዕ እምነቱ ገሊጹ። ምክትል ሚኒስተር ጉዳያት ወጻኢ ኤማኑኤላ ዴልረ ብግደኣ፣ ብወገን ሃገራ ኣብ ልዕሊ ኤርትራን ካልኦት ሃገራት ዞባ ቀርኒ ኣፍሪቃን ንዘሎ ተገዳስነት ብምግላጽ፣ እዚ ብርክት ዝበሉ ኢጣልያውያን ሰብ ዋኒን ኣብ ኤርትራ ዘካይድዎ ዘለዉ ምብጻሕ ናቱ መርኣያ ምዃኑ ኣገንዚባ። ብኻልእ ወገን፣ ምክትል ሚኒስተር ጉዳያት ወጻኢ ሪፐብሊክ ኢጣልያ ኤማኑኤላ ዴልረ ብ4 ታሕሳስ ኣብ ዝተኻየደ ስነ ስርዓት ምምራቕ ኣብ ቀጽሪ ሃገራዊ መወከሲ ሆስፒታል ኦሮታ ዝተደኮነ ሃገራዊ ማእከል ሕክምና ልቢ ተሳቲፋ። እቲ ኣብ እቲ ዕለት ዝተመረቐ ሃገራዊ ማእከል ሕክምና ልቢ ብምትሕብባር ሚኒስትሪ ጥዕና፣ ኢጣልያዊ ናይ ምትሕግጋዝ ማሕበርን ውድብ ጥዕና ዓለምን ዘድልዮ መሳርሒታት ዓጢቑ እዩ ንስራሕ ተበጊሱ ዘሎ። ኣህጉራዊ መዓልቲ ስንኩላን ንመበል 23 ግዜኣ ኣብ ኣስመራ፣ ዓለማዊ መዓልቲ ኤድስ ድማ ንመበል 27 ግዜኣ ኣብ ከተማ ከረን ብ1 ታሕሳስ ተዘኪረን። ኣብቲ ሱታፌ ስንኩላን ኣብ ስፖርት ሓይል ብዝብል ቴማ ንስንኩላን ብዘሳተፈ ስፖርታዊ ውድድራት ዝተኻየደ ስነ ስርዓት፣ ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ ኣብ ዘስምዖ ቃል፣ ኣብ እዋን ሓርነታዊ ቃልሲ ዝነበረ ሱታፌ ስንኩላን ኣብ ስፖርት ስለ ዘይተዓቀበ ከምቲ ዝድለ ከም ዘይማዕበለ ብምጥቃስ፣ ናይ ሎሚ ዓመት ቴማ ንመሰልን ተሳትፎን ስንኩላን ኣብ ስፖርታዊ ውድድራት ዘንጸባርቕ ምዃኑ ገሊጹ። ንቤት ጽሕፈት ውድብ ሕቡራት ሃገራት ኣብ ኤርትራ ወኪሉ ቃል ዘስምዐ ሓላፊ ማዕከን ህጻናት ማለት ዩኒሴፍ ዶክተር ፒየር ንጎም ብወገኑ፣ ምስ ስንክልና ዝነብሩ ዜጋታት ኣብ ስፖርት ክሳተፉን ማዕረ ጥዑያት ኣብ ኩሉ ንጥፈታት ክዋስኡን ኣገዳስነቶም ንዖምን ነቲ ሕብረተሰብን ዓቢ ምዃኑ ብምሕባር፣ ውድብ ሕቡራት ሃገራት ኣብ ጉዳይ ስንክልናን ስንኩላንን ምስ መንግስቲ ኤርትራ ተሓባቢሩ ከም ዝሰርሕ ኣረጋጊጹ። ፕረዚደንት ኮሚተ ፓራኦሎምፒክ ኤርትራ ኣቶ ሃይሉ ኣስፋሃ ድማ፣ ስንኩላን ከም ዜጋታት ኣብ ኩሉ ንጥፈታት ንኽሳተፉ ጻዕርታት ይካየድ ከም ዘሎ ብምሕባር፣ ኣብ ንቕሓት ዝተመርኮሰ ምትሕብባር ሕብረተሰብን ኩሉ ኣካላት መንግስትን ክዓዝዝ ተላብዩ። ብኻልእ ወገን ዓለማዊ መዓልቲ ኤድስ ንመርመር ኩነታትና ንፍለጥ ብዝብል ቴማ ብደረጃ ሃገር ኣብ ከተማ ከረን ተዘኪራ። ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ኣብ ዘስምዖ ቃል፣ ለበዳ ኤድስ ንምቁጽጻርን ንምጥፍኡን ዝካየድ ዘሎ ጻዕሪ ልዑል ተስፋታት ይርከቦ ከም ዘሎ ጠቒሱ፣ ምስ HIV ኤድስ ኣብ ዝነብሩ ዜጋታት ቀንዲ ጠንቂ ሞት ኮይኑ ዘሎ ተደራቢ መልከፍቲ ዓባይ ሰዓል ምዃኑ ሓቢሩ። መልከፍቲ HIV ንምቁጽጻርን ብኤድስ ዝስዕብ ሞት ንምንካይን ሚኒስትሪ ጥዕና ምስ መሻርኽቱ ልዑል ኣቓልቦ ሂቡ ይሰርሕ እኳ እንተሎ፣ ዛጊት ክስገሩ ዘለዎም ብድሆታት ከም ዘለዉ ዶክተር ዓንደብርሃን ብተወሳኺ ኣብሪሁ። ሕማም ኤድስ ካብ ዝኽሰት ንምግትኡ ሓያል ጎስጓሳትን ጻዕርታትን እኳ እንተተኻየደ፣ ገና ብዙሕ ዝተርፍ ከም ዘሎ ዝሓበረ ተጸዋዒ ማዕከን ህዝቢ ሕቡራት ሃገራት ኣብ ኤርትራ ሚስተር ኢብራሂም ሳምቡሊ ድማ፣ ብሰንኪ እቲ ሕማም ብዙሓት ሰባት ይሰቓዩን ይሞቱን ምህላዎም ብምግላጽ፣ እቲ ዕማም ናይ ኩሉ ንቑሕ ተሳትፎ ከም ዘድልዮ ኣረዲኡ። ሓላፊት ዓለማዊ ውድብ ጥዕና ኣብ ኤርትራ ዶክተር ጆስፊን ናምቦዘ ብወገና፣ ሚኒስትሪ ጥዕና ኣብ ዝገብሮ ዘሎ ንጥፈታት ብዙሓት ሰባት ምስ HIV ዝነብሩ ወገናት ብኤድስ ከይተጠቕዑ ንምንባር ክኢሎም ከም ዘለዉ ጠቒሳ፣ ዓለማዊ ውድብ ጥዕና ነቲ ሕማም ንምጥፋእ ኣብ ዝካየድ ጻዕሪ እጃሙ ከም ዘበርክት ኣረጋጊጻ። ኮርፖሬሽን ኤሌክትሪክሲቲ ኤርትራ ምስ ህዝቢ ብምትሕብባር ኣገልግሎት ኤሌክትሪክሲቲ ከተማ ተሰነይ ንምስፋሕ ይነጥፍ ከም ዘሎ ሓላፊ እቲ ኮርፖሬሽን ኣብ ንኡስ ዞባ ተሰነይ ኣቶ ወልደገብርኤል ኣብርሃ ሓቢሮም። ብመሰረት ሓበሬታ ኣቶ ወልደገብርኤል ኣብርሃ፣ ኣብታ ከተማ ናይ 24 ሰዓታት ኣገልግሎት ኤሌክትሪክ እኳ እንተሎ፣ ሓደ ርብዒ ክፋል እታ ከተማ ጥራይ ክጥቀም ብምጽንሑ፣ ነዚ ንምስፋሕ ዝበዝሐ ህዝቢ ተጠቃሚ ንምግባር እዩ እቲ ዝሰላሰል ዘሎ ዕማም። ዓንድታት ኤሌክትሪክ ኣቐዲሙ ብህዝቢ ከም እተተኽለ፣ ሕጂ ድማ ገመድ ኤሌክትሪክ ይዝርጋሕ ከም ዘሎ ብምሕባር፣ እቲ ስራሕ ኣብ ሓጺር ግዜ ንኽዛዘም ኣብ ንጡፍ ስራሕ ተጸሚዶም ከም ዘለዉ ኣብሪሁ። ኣቶ ወልደገብርኤል ኣብ መወዳእታ፣ ብዘይሕጋዊ ኣገባብ ካብ ገዛ ናብ ገዛ ምስግጋር ዘሕትት ኣብ ርእሲ ምዃኑ፣ ሓደገኛ እውን ከም ዝኾነ ጠቒሱ፣ ህዝቢ ነዚ ተገንዚቡ ክጥንቀቕ ኣተሓሳሲቡ። ኣመሓዳሪ ምምሕዳር ከባቢ ዞባ ሰላም ኣቶ እዮብ ብርሃነ ብወገኑ፣ ኣገልግሎት ኤሌክትሪክ ኣብቲ ምምሕዳር ከባቢ ንምስፋሕ ኣብ ዝሓለፈ 5 ዓመታት ልዕሊ 600 ዓንድታት ብወፈራ ከም እተተኽለ ብምግላጽ፣ ንተሳታፍነት ህዝቢ ኣብቲ ስራሕ ዝነጥፉ ዘለዉ ኣባላት ኮርፖሬሽን ኤሌክትሪክሲቲን ሞጊሱ። ኣብቲ ስራሕ ዝሳተፉ ዘለዉ ብግደኦም፣ ብሰንኪ ዘይምዝርጋሕ መስመር ኣገልግሎት ኤሌክትሪክ ስለ ዘይጸንሖም መነባብሮኦም ብኣሉታ ተጸልዩ ምጽንሑ ብምዝካር፣ መንግስቲ ንዝገብሮ ዘሎ ፍታሕ ኣመስጊኖም። ካብቲ ዞባ ከይወጻና፣ ካብ መጀመርያ 2018 ብዝተገብረ ምምሕያሽ ታሪፍ ሃልኪ ማይ፣ ብርትዓዊ ክፍሊት ጽሬቱ ዝሓለወ ማይ ክሰትዩ ከም ዝበቕዑ ነበርቲ ንኡስ ዞባ ተሰነይ ገሊጾም። ንሳቶም ኣብ ርእይቶኦም፣ ቤት ጽሕፈት ኣገልግሎት ምዕዳል ማይ ገይርዎ ንዘሎ ናይ ክፍሊት ምምሕያሽ ኣብ ቁጠባዊ መነባብሮኦም ኣስተዋጽኦ ዝገብር ምዃኑ ሓቢሮም። ሓላፊ ቤት ጽሕፈት ኣገልግሎት ምዕዳል ማይ እቲ ንኡስ ዞባ ኣቶ ዑስማን ሓሰን ኣብ ዝሃቦ ሓበሬታ፣ ብመሰረት እቲ ሓድሽ ስልዒት ኣብ መንበሪ ገዛ ን1 ሜተር ኪዩብ 20 ናቕፋ ዝነበረ ናብ 11 ናቕፋ፣ ኣብ ትካል ካብ 25 ናቕፋ ዝነበረ ናብ 14 ናቕፋ፣ ካብ ቦጣት ንፊስቶ ካብ 20 ናቕፋ ናብ 15 ናቕፋ፣ ኣብ ነቑጣታት መዐደሊ ማይ ከኣ ንፊስቶ ካብ 6 ናቕፋ ናብ 4 ናቕፋ ከም ዝጎደለ ኣፍሊጡ። ኣብታ ከተማ ተዘርጊሑ ዘሎ ትሕተ ቅርጺ ማይ ዘተኣማምን ምዃኑ ዝሓበረ ኣቶ ዑስማን፣ ልዕሊ 4000 ቡምባታት ማይ ናብ ኣባይቲ ብምእታው ዝበዝሐ ህዝቢ ብቐረባ ጽሬቱ ዝሓለወ ማይ ክሰቲ ክኢሉ ከም ዘሎ ገሊጹ። ኤርትራውያን ነበርቲ ቀጠር ዓመታዊ ፌስቲቫሎም ብዓቢ ድምቀት ከካይዱ እንከለዉ፣ ፌስቲቫል ኤርትራውያን ነበርቲ ሪያድን ከባቢኣን ድማ ብልዑል ማዕርግ ተቓኒዑ። ማሕበረኮም ኤርትራውያን ነበርቲ ቀጠር፣ ብርክት ዝበሉ ዜጋታትን ዕድመ ዝተገብረሎም ዲፕሎማሰኛታትን ካልኦት ኣጋይሽን ኣብ ዝተረኽብሉ፣ 10ይ ዓመታዊ ፌስቲቫል ብዓቢ ድምቀት ኣካይዱ። እቲ ብ29 ሕዳር ተኸፊቱ ን3 መዓልታት ዝቐጸለ ፌስቲቫል፣ ያታዊ ናውቲ ብዝጠቓልል ባህላዊ ቁሸት፣ ኢደ ጥበባዊ ስርሓት፣ ሙዚቃዊ ምርኢት፣ ከምኡውን ንቱሪዝማዊ ጸጋታትን ታሪኽ ህዝቢ ኤርትራን ዝገልጽ ስእላዊ ኤግዚቢሽን ማዕሪጉ ቀንዩ። ኣምባሳደር ኤርትራ ኣቶ ዓሊ ኢብራሂም ኣብ ዘስምዖ ቃል፣ ፌስቲቫል ኤርትራውያን ነበርቲ ቀጠር ኣብ ርእሲ'ቲ ምስ ሃገሮምን ባህሎምን ዘለዎም ምትእስሳር ኣብ ምድልዳል ዘለዎ ኣስተዋጽኦ፣ ምስ ካልኦት ማሕበረኮማት ዘለዎም ዝምድና ኣብ ምሕያል እውን ዓቢ ኣበርክቶ ከም ዘለዎ ብምጥቃስ፣ ናይ ሎሚ ዓመት ፌስቲቫል ዘይፍትሓዊ እገዳ ብሓያል መኸተን ጽንዓትን ህዝቢ ኤርትራ ድሕሪ ምልዓሉ ዝስዕብ ዘሎ ምዃኑ ድርብ ጽምብል እዩ ድሕሪ ምባል ዮሃንኡ ገሊጹ። ፌስቲቫል መርኣያ ኣብ ብዝሕነትና ዘሎ ጽባቐን ሓድነትን እዩ ዝበለ ኣቦ መንበር ማሕበረኮም ኤርትራውያን ነበርቲ ቀጠር ኣቶ ወሊድ ያሲን ብወገኑ፣ ምስ ካልኦት ህዝብታትን ማሕበረኮማትን ዘራኽብ ድንድል ባህላዊ ዲፕሎማሲ እውን ኮይኑ የገልግል ምህላዉ እቲ ካልእ ብልጭኡ ከም ዝኾነ ኣብሪህዎ። ኣብ ተመሳሳሊ ፍጻሜ፣ ዓመታዊ ፈስቲቫል ማሕበረኮም ኤርትራውያን ነበርቲ ሪያድን ከባቢኣን ንግስነት ስዑዲ ዓረብ፣ ዘይፍትሓዊ እገዳ ብመኸተን ጽንዓትን ተሳዒሩ ዝብል ቴማ ብልዑል መዓርግ ተኻይዱ። ሚኒስተር ዑስማን ሳልሕ ንተሳተፍቲ ኣብ ዘካየዶ ሰሚናር፣ ብዛዕባ ምዕባለታት መስርሕ ሰላምን ኤርትራን ኢትዮጵያን፣ ከምኡውን ኣብ ዞባና ክሰፍን ጀሚሩ ዘሎ ሃዋሁ ሰላምን ምትሕብባርን ሰፊሕ መብርሂ ድሕሪ ምሃብ፣ ኣብ ዝሓለፉ ዓመታት ንህዝብን መንግስትን ኤርትራ ንምንብርካኽን ሃገራዊ ዓቕሚ ንምድኻምን ብተደጋጋሚ ዝተኣልመ ውዲትን ተጻብኦታትን፣ ሳላ ሓድነትን ጽንዓትን ህዝብን ተወፋይነት መሪሕነቱን ከም ዝበርዓነ፣ ምልዓል ዘይፍትሓዊ እገዳ ድማ ውጽኢት ውሁድ መኸተ ህዝብን መንግስትን ኤርትራ ምዃኑ ብምሕባር ዮሃንኡ ገሊጹ። ከምቲ ንወራርን ተጻብኦን ብስጡም ሓድነትን ሓያል ጽንዓትን ዝመከትና፣ ዝጽበየና ዘሎ ኩለንትናዊ ህንጸት ሃገር ብዓጸፋ ናህሪ ክንዓዪ መድረኻዊ ሓላፍነት እዩ ዝበለ ሚኒስተር ዑስማን፣ ምስ ዞባን ዓለምን ንምድልዳል ዝተጀመረ ጻዕሪ ዘተባብዕ ፍረ ክህብ ጀሚሩ ከም ዘሎ ኣረዲኡ። ሚኒስተር ዑስማን ሳልሕ ኣብ መወዳእታ፣ ንልዑል ስነ ምግባርን ብቕዓትን ኤርትራውያን ተማሃሮ ኣህጉራዊ ኣብያተ ትምህርቲ ኤርትራ ኣብ ስዑዲ ዓረብ ድሕሪ ምምጓስ፣ ንዘጋጥሞም ዘሎ ጸገማት ላዕለዋይ ደረጃ ትምህርቲ ንምፍታሕ፣ ወለዲ ንደቆም ናብተን ኣብ ኤርትራ ዘለዋ ላዕለዎት ትካላት ትምህርቲ ብምስዳድ ትምህርቶም ከም ዝቕጽሉ ክገብሩ ኣዘኻኺሩ። ፈስቲቫል ማሕበረኮም ኤርትራውያን ነበርቲ ሪያድን ከባቢኣን ንዓበይትን ንኣሽቱን ብዘሳትፉ ዝተፈላለዩ ውድድራት፣ ስነ ጥበባዊ መሰናድኦታት፣ ብተማሃሮ ሃገራዊ ቤት ትምህርቲ ኤርትራ ኣብ ሪያድን መንእሰያት ህግደፍን ዝተዳለወ ምርኢት ምህዞን ሰንዓን፣ ስእላዊ ምርኢት፣ ብኣባላት ጨንፈር ብዝተዳለወ ምርኢት ባህላዊ ኣልባሳትን ኢደ ጥበባዊ ስርሓትን፣ ከምኡውን ካልእ ኣዘናጋዒ መደባት ማዕሪጉ ቀንዩ። ብኻልእ ወገን፣ ሃገራዊ ኮማዊ ውዳቤታት ኣብ ጀርመንን ኩዌትን ንጥፈታት ህዝባዊ ዲፕሎማሲ ከም ዘሰላሰሉ ከካብ ቦትኡ ዝበጽሓና ሓበሬታ ኣረዲኡ። ብመሰረት ሓበሬታ ጉባኤ ሃገራዊ ሽማግለ ጀርመን፣ ወከልቲ ልዕሊ 26 ሃገራዊ ሽማግለ ከተማታትን ካልኦት ዕዱማትን ኣብ ዝተረኽብሉ ብ24 ሕዳር ኣብ ከተማ ፍራንክፈርት ተኻይዱ። ኣብዚ ሃገራዊ ሽማግለን ጥርናፈን ውህደትን ኤርትራዊ ዜጋ ብዝብል ቴማ ዝተኻየደ ጉባኤ፣ ኣቦ ወንበር ናይቲ ውዳበ ዶክተር ተስፋይ ዓብለሎም ኣብ ዘስምዖ ቃል፣ እቲ ጉባኤ ኣብ ዞባና ሓድሽ ምዕባለታት ኣብ ዝተኸስተሉን ዘይፍትሓዊ እገዳ ኣብ ዝተላዕለሉን ግዜ ይካየድ ብምህላው ፍሉይነት ከም ዘለዎ ብምጥቃስ፣ ምስ መድረኽ ዝሳነ ገምጋማት ብምክያድ ናይ ስራሕ መደባት ንምሕንጻጽ ሓጋዚ ምዃኑ ገሊጹ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ብወገኑ፣ ተኣታትዩ ዘሎ መድረኽ ውጽኢት ሓያል ጽንዓትን መኸተን ህዝቢ ኤርትራ ምዃኑ ብምሕባር፣ ካብዚ ተመክሮ እዚ ብምብጋስ ተረኺቡ ንዘሎ ሰላም ብልምዓት ንምድርዑ ዝጽበየና ዘሎ ስራሕ ዓቢ ምዃኑ ኣዘኻኺሩ። ሓላፊ ህዝባውን ኮማውን ጉዳያት ኣብ ጀርመን ኣቶ ካሕሳይ ተወልደ ብወገኑ፣ ሃገራዊ ሽማግለ ብደረጃ ከተማታት ይኹን ብደረጃ ጀርመን ዘካይዶም ንጥፈታት ኣብ ሓጺር እዋን ገዚፍ ተመክሮ ተደሊብሎም ከም ዘሎ ኣብሪሁ። ጉባኤ ናይ ዝሓለፈ ዓመታት ናይ ስራሕ ንጥፈታቱ ድሕሪ ምግምጋም፣ መደባት ሃገራዊ ሽማግለ ንምድንፋዕ ዝሕግዙ ውሳኔታት ኣሕሊፉን ነዚ እተወሃህድ ኣካያዲት ኣካል መሪጹን። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ከተማ ፍራንክፈርት ጽንዓት ስዒሩ ብዝብል ቴማ ብ24 ሕዳር ኣብ ዝወደብዎ ምትእኽኻብ፣ ደገፎም ንመስርሕ ሰላም ኤርትራን ኢትዮጵያን ንዕኡ ዝሰዓበ ዞባዊ ውህደትን ብምግላጽ፣ ንምልዓል ዘይፍትሓዊ እገዳ ጸንቢሎም። ብኻልእ ወገን፣ ዓመታዊ ኣኼባ ቦርድ ሃማደኤ ኤውሮጳን ኣካየድቲ ኣካል ዞባ ኤውሮጳን ካብ 29 ሕዳር ክሳብ 2 ታሕሳስ ኣብ ከተማ ፍራንክፈርት ተቐኒዑ። ኣብቲ ጉባኤ ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል፣ ቆንስል ኣብ ጀርመን ኣቶ ዮሃንስ ደባስ፣ ከምኡውን ካብ ዴንማርክ፣ ፈረንሳ፣ ጀርመን፣ ሆላንድ፣ ጥልያን፣ እንግሊዝ፣ ኖርወይ፣ ሽወደንን ስዊዘርላንድን ዝተወከላ ኣካየድቲ ኣካላት ተሳቲፎም። ኣኼበኛታት ኣብ ዝሓለፈ ዓመት ንዝተዓመ ስራሓትን ገስጋሱን ብምግምጋም ናይ 2019 መደባት ሓንጺጸን። ኣብ መወዳእታ ድማ ኣብ ዝተኣታትዩ ዘሎ መዋእል ሰላም ሃማደኤ ዞባ ኤውሮጳ መደባት ህንጸት ሃገር ንምድራኽ ከም ወትሩ ኣበርክትኡ ከም ዘዕዝዝ ኣረጋጊጸን። ኣብ ካልእ ንጥፈት ህዝባዊ ዲፕሎማሲ፣ ኤርትራውያን ነበርቲ ሃገረ ኩዌት ዘይፍትሓዊ እገዳ ብሓድነትናን ጽንዓትናን ተሳዒሩ ብዝብል ቴማ ኣብ ዝወደብዎ ጽምብል ድሉውነቶም ንመድረኻዊ ተልእኾ ደጊሞም ኣረጋጊጾም። ሓራምዝ ኣብ ዝንቀሳቐስሉ ከባቢታት ብሓፈሻ፣ ኣብ ክሊ ሓራምዝ ንኡስ ዞባ ሃይኮታ ድማ ብፍላይ ዘጋጥም ዘሎ ሞት ሓራምዝ ንምግታእ፣ እቲ ጠንቂ ተለልዩ ንምእላዩ ተበግሶ ክውሰድ ሰብ ሞያን ነበርትን ኣተሓሳሲቦም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ምስ ምኽላል ሕዛእቲ ሓራምዝ ቁጽሪ ሓራምዝ እናሰሰነ ይመጽእ ከም ዘሎ፣ እንተኾነ ግን ኣብቲ ክልል ዘሎ ጸጋታት ንጠለባቶም ዘማልእ ስለ ዘይኮነ፣ ኣብ መንጎ ሓረስቶት፣ ጓሶትን ሓራምዝን ጸገማት ከም ዝፍጠር፣ እዚ ድማ ጠንቂ ሞት ሓራምዝ ይኸውን ከም ዘሎ ብምጥቃስ፣ ነዚ ንምክልኻልን ንምግታእን ኣብ ክሊ ሓራምዝ ዝግበር ሕርሻዊ ንጥፈታትን ስፍራታትን ክውገድ፣ ከምኡውን ሓራምዝ ዝጥቀምሉ ከዘንቲ ማይ ክህነጽን ንጥፈታት ምግራብ ክድፍኣሉን ከም ዝግባእ ገሊጾም። ሓላፊ ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ሃይኮታ ኢንጂነር ዳዊት ብርሃነን ንኡስ ዞባታት ላዕላይ ጋሽ፣ ጎኘን ሃይኮታን ዘጠቓልል ሕዛእቲ ሓራምዝ ዞባ ጋሽ ባርካ ኣብ ምስሳን ሓራምዝ ልዑል ኣስተዋጽኦ ከም ዘለዎ ብምሕባር፣ ዋሕዲ ዝምገብዎ ዓይነት ኣግራብ፣ ስእነት ዝስተ ማይ፣ ምትእትታው ሓረስቶትን ዓብላልነት ገረብ ተምሪ ሙሳን ጠንቂ ግጭትን ሞትን ሓራምዝ ይኸውን ስለ ዘለዉ ንምፍትሖም ክሕሰበሉ ተማሕጺኑ። ነበርቲ ብወገኖም ሳሕቲ ዝነበረ ህላወ ሓራምዝ ምስ ምቋም ክሊ ሓርማዝን ምግዓዝ ኣብቲ ክልል ዝነበሩ ሰፋሮን ሕርሻዊ ንጥፈታትን ቁጽሮም እናወሰኸ ከም ዝመጸ ብምግላጽ፣ ንዕኦም ኣብ ዝተኸለለ ቦታ ኩሉ ዘድልዮም ምስ ዝዋደደሎም ሞት ሓራምዝ ክግታእ ከም ዝኽእል ኣረዲኦም። ኣብ ክሊ ሓራምዝ ንኡስ ዞባ ሃይኮታ ካብ 2013 ክሳብ 2018 ጥራይ ሸሞንተ ሓራምዝ ክሞቱ እንከለዉ፣ ሰለስተ ካብኣቶም ኣብ 2018 ከም ዝሞቱ መዛግብቲ ኣሃዱ ቁጠባዊ ልምዓት ንኡስ ዞባ የመልክት። ኣብ ንኡስ ዞባ ደቀምሓረ ገስጋስ ምጥፋእ መሃይምነት ንምግምጋም ኣብ ዝተኻየደ ርክብ፣ ጎኒ ጎኒ እቲ መደብ ደግሲ ንኸየጋጥም ሓያል ጻዕሪ ከም ዘድሊ ብ30 ሕዳር ኣብ ዝተኻየደ ግምጋም ተገሊጹ። ኣብቲ ገምጋም ኣብዚ ዓመት እዚ እቲ መደብ ኣብ ሸሞንተ ምምሕዳራት ከባቢ ኣብ ዝተኸፍታ ትሽዓተ ንቑጣታት ከም ዝተሰላሰለ፣ ካብ ቀዳማይ ዓመት ክሳብ ሳልሳይ ዓመት ካብ ዝተመዝገባ 251 ተማሃሮ ድማ 83 ሚእታዊት ትምህርተን ብዓወት ከም ዝዛዘማ ሱፐርቫይዘር ትምህርቲ ንዓበይቲ ኣብቲ ንኡስ ዞባ መምህር ኣብርሃም ያዕቆብ ሓቢሩ። ሓላፊት ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ደቀምሓረ መምህር ርግበ ክፍለ ብወገና፣ መሃይምነት ንምጥፋእ ሓያልን ዝተወሃሃደን ጻዕሪ ሚኒስትሪ ትምህርትን ምምሕዳራትን ከም ዘድሊ ኣገንዚባ። ኣብ ምምሕዳር ንኡስ ዞባ ደቀምሓረ ሓላፊ ማሕበራዊ ኣገልግሎት ኣቶ ዓንዶም ዘሚካኤል ኣብ ዝሃቦ ቃል፣ መደብ ምጥፋእ መሃይምነት ንምዕዋት ምምሕዳር ንኡስ ዞባ ደቀምሓረ ዝከኣሎ ምትሕብባር ከም ዝገብር ቃል ኣትዩ። ኣብ ንኡስ ዞባ ቅሮራ ብሰንኪ ሕጽረት ማይ ምጥርናፍ ዓድታት ከምቲ ዝድለ ክስጉም ከም ዘይከኣለ ተሓቢሩ። ኣመሓዳርቲ ንኡስ ዞባ ኣቶ ሳልሕ ማሕሙድ ንኤሪና ኣብ ዝሃቦ ሓበሬታ፣ ፕሮጀክት ማይ ዛጊት ኣብ እማሜመ፣ ቅሮራን ሻካትን ጥራይ ከም ዘሎ፣ ኣብቲ ካልእ ከባቢታት ዘይምውዳዱ ድማ ንመስርሕ ምጥርናፍ ዓድታት ኣሰናኺልዎ ከም ዘሎ ብምጥቃስ፣ ጎኒ ጎኒ እቲ ንቕሓት ሕብረተሰብ ክብ ናይ ምባል ንጥፈታት፣ ምውዳድ ፕሮጀክታት ማይ ክድፋኣሉ ወሳኒ ከም ዝኾነ ኣብሪሁ። ንቕሓት ህዝቢ ኣብ ዘመናዊ ሕክምና እናዓበየ ይመጽእ ከም ዘሎ፣ ከም ውጽኢቱ ድማ ኣብ ጥዕና ዜጋታት ርኡይ ምምሕያሽ ከም እተመዝገበ፣ ከምኡ እውን መጠን ሞት ኣዴታትን ህጻናትን ከም ዝነከየ ጠቒሱ ድማ፣ ምስ ምብዛሕ ቁጽሪ ተገልገልቲ ኣብ ቅሮራ ተወሰኽቲ ትካላት ጥዕና ምህናጽ ኣድላይ ኮይኑ ከም ዘሎ ኣፍሊጡ። ተሳታፍነት ተማሃሮ ኣብ መኣዲ ትምህርቲ እውን ዘተባብዕ ምዃኑ ዝሓበረ ኣቶ ሳልሕ፣ ብሰንኪ ዘይምጥርናፍ ዓድታት፣ መርዓ ትሕቲ ዕድመን ስብኽ ሳጉማዊ መነባብሮን ኣብ ማእከላይን ካልኣይን ደረጃታት እቲ ተሳታፍነት ምዕሩይ ስለ ዘይኮነ፣ ኣብ ወለዲ ጎስጓስ ክካየድ ምዃኑ ገሊጹ። ኣመሓዳሪ ንኡስ ዞባ ቅሮራ ኣቶ ሳልሕ ማሕሙድ ኣብ መወዳእታ፣ ጸገም መጓዓዝያን መራኸቢታትን ካብ ቀንዲ ብድሆታት ምዃኑ ብምሕባር፣ ንምቅላሉ ድሮ ተበግሶታት ተወሲዱ ይስርሓሉ ከም ዘሎ ኣነጺሩ። ኣብ ንቕሓት ዝተመርኮሰ ሓያል ውዳበ እምነ ኩርናዕ መደባት ልምዓት ስለ ዝኾነ፣ ብዝለዓለ ክስርሓሉ ምዃኑ ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ምስ ነበርቲ እታ ከተማ ብዝገበሮ ርክብ ገሊጹ። ኣብቲ ብ2 ታሕሳስ ዝተኻየደ ርክብ ኣቶ ሃይለ፣ ሓበራዊ ስራሕ ኣድማዕነቱ ልዑል ምዃኑ ብምጥቃስ፣ ህዝቢ ጸጋታት ከባቢኡ ናብ ረብሕኡ ብምቕያር፣ ኣብ ከባቢኡ ዝሰላሰል መደባት ልምዓት ንምዕዋትን ዘላቒ ገስጋሱ ንምርግጋጽን ኣበርቲዑ ክነጥፍ መድረኽ ዝሓቶ ተልእኾ ከም ዝኾነ ኣብሪሆም። ተራ ኮም ኣብ ምክልኻል ብከላ ባሕርን ምቑጣብ ጸዓትን ንምዕዛዝ እውን ውጥን ከም ዘሎ ዝጠቐሰ ኣቶ ሃይለ፣ መጎጎ ኣድሓነት ንምትእትታው ምምሕዳር ከተማ ኣድላዪ ደገፍን ስልጠናን ክህብ ምዃኑ ገሊጹ። መራሕቲ ሃገራዊ ግንባር ሓርነት ኦጋዴን ብመሰረት እቲ ኣብ መንጎ እቲ ግንባርን መንግስቲ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያን ብ21 ጥቅምቲ ኣብ ኣስመራ ዝተኸተመ ስምምዕ ሰላም፣ ቃልሶም ብሰላማዊ መንገዲ ንምቕጻል ብ1 ታሕሳስ ናብ ሃገሮም ተፋንዮም። ኣባል ፈጻሚ ኮሚተ ሃገራዊ ግንባር ሓርነት ኦጋዴንን ሓላፊ ቤት ጽሕፈት ርክባትን ኣቶ ሓሰን ዓብዱላሂ ንኤሪና ኣብ ዝሃቦ ሓበሬታ፣ ብቀዳማይ ሚኒስተር ዶክተር ኣብይ ኣሕመድ ተበጊሱ ዘሎ ናይ ሰላም መስርሕ ብምድጋፍ፣ ግቡኦም ንምፍጻምን ኣብ ዝካየዱ ዕማማት ተሳትፎኦም ንምብርካትን ድሉዋት ምህላዎም ገሊጹ። ሓላፊ ቤት ጽሕፈት ርክባት ክልል ሶማል ገለድ ዓሊ ካህን ብወገኑ፣ ሃገራዊ ግንባር ሓርነት ኦጋዴን ብሰላም ናብ ሃገሩ ይምለስ ምህላዉ፣ ነቲ ተጀሚሩ ዘሎ መስርሕ ሰላምን ዕርቅን ኣብ ኢትዮጵያ ድርኺት ዝፈጥር ኣገዳሲ ስጉምቲ ምዃኑ ሓቢሩ። ኣባላት ሃገራዊ ግንባር ሓርነት ኦጋዴን ብ21 ሕዳር ናብ ኢትዮጵያ ከም እተፋነዉ ይዝከር። ብ21 ጥቅምቲ 2018 ኣብ ኣስመራ ዝተኸተመ ስምምዕ ሰላም፣ ምውጋድ ሕድሕዳዊ ተጻብኦታት፣ ሃገራዊ ግንባር ሓርነት ኦጋዴን ናብ ኢትዮጵያ ኣትዩ ብሰላማዊ መንገዲ ቃልሱ ክቕጽል፣ ከምኡውን ነቲ መሰረታዊ ጉዳያት ፍታሕ ንምምጻእ ሓበራዊ ኮሚተ ምቋም ዝብል ሰለስተ ዓንድታት የጠቓልል። ኣቐዲሞም እውን ዲሞክራሲያዊ ምንቅስቓስ ህዝቢ ትግራይ ደምህት፣ ሓርበኞች ግንቦት 7፣ ዲሞክራሲያዊ ምንቅስቓስ ህዝቢ ቤንሻንጉል፣ ግንባር ሓርነት ኦሮሞን ዲሞክራሲያዊ ምንቅስቓስ ሓይልታት ኣምሓራን ዝርከብዎም ኣብ ቃልሲ ዝጸንሑ ምንቅስቓሳትን ውድባትን ምስ መንግስቲ ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ተመሳሳሊ ስምምዓት ብምኽታም ናብ ኢትዮጵያ ከም ዝኣተዉ ይዝከር። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪ ስዒቡ ዝቐርብ ኣብ ውሽጢ ሰሙን ካብ ዝነበሩ ዓበይቲ ኣህጉራዊ ፍጻሜታት እዩ። ሕጂ እውን ንምክትታልኩም ደጊምና ብኽብሪ ንዕድም። ቻይና ኣብ ልዕሊ እታው ተሽከርከርቲ ኣሜሪካ ኣንቢራቶ ዝጸንሐት ናይ 40 ሚእታዊት ቀረጽ ከተጉድሎ ወይ ድማ ምሉእ ብምሉእ ከተልዕሎ ከም ዝተሰማምዐት ፕረዚደንት ኣሜሪካ ዶናልድ ትራምፕ ብ3 ታሕሳስ ገሊጹ። እዚ ፕረዚደንት ትራምፕ ብመገዲ ትዊተር ዝዘርግሖ ሓበሬታ፣ ነተን ናብ ቻይና ሰደድ መካይን ዝገብራ ኩባንያታት ቴስላ፣ BMWን ፎርድን ብስራት ከም ዝኸውን ተንተንቲ ቁጠባ ሓቢሮም። ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ቻይና ሺ ጂንፒንግ ጎኒ ጎኒ እቲ ኣብ ዝሓለፈ ሰሙን ኣብ ከተማ ቦኖስ ኣይረስ ኣርጀንቲና ዝተኻየደ ዋዕላ መራሕቲ ጉጅለ 20 ድሕሪ ዘካየድዎ ርክብ ዝወጸ ሓበራዊ መግለጺ፣ ምምሕዳር ዋሽንግተን ኣብ ምጅማር ወርሒ ጥሪ 2019 ክውስኖ ምዃኑ ገሊጽዎ ዝጸንሐ ወሰኽ ቀረጽ እታው ንሰለስተ ወርሒ ከወንዝፎ፣ ቻይና ድማ ካብ ኣሜሪካ እትገብሮ እታው ንብረት ሕርሻ ከተዕቢ ከም እትረዳድኡ ኣነጺሩ። ብዘይካዚ ክልቲኦም መራሕቲ ንክልቲአን ሃገራት ኣተፋኒኑ ዘሎ ጉዳይ ስርቂ ኣእምሮኣዊ ንብረት፣ ሳይበራዊ ስርቅን ካብ ቀረጽ እታው ወጻኢ ዝኾነ ንግዳዊ ማሕንቖታትን መፍትሒ ንምርካብ ኣብ ዝሓጸረ እዋን ዝርርብ ክጅመር እዮም ተሰማሚዖም። ቤተ መንግስቲ ዋይት ሃውስ ኣብ ዘውጽኦ መግለጺ፣ ምስ ቻይና ኣብ ውሽጢ 90 መዓልታት ዝኾነ ስምምዕ ምስ ዘይብጻሕ፣ እቲ ኣብ ልዕሊ 200 ቢልዮን ዶላር ዝዋግኡ ካብ ቻይና ዝግበር እታው ንብረት ጸኒዑ ዘሎ ናይ 10 ሚእታዊት ቀረጽ ናብ 25 ሚእታዊት ክብ ክብል ምዃኑ እዩ ኣጠንቂቑ ዘሎ። ልኡላውነት ሩስያ ንምውሓስ ዝዓለመ ወፍሪ ኣብ ወተሃደራዊ መዳይ ብዕቱብ ይስርሓሉ ከም ዘሎ ፕረዚደንት ቪላድሚር ፑቲን ሓቢሩ። ፕረዚደንት ፑቲን ብ3 ታሕሳስ ኣብ ከተማ ሞስኮ ንወከልቲ ህዝቢ ኣብ ዝሃቦ መግለጺ፣ ልኡላውነት ሃገር ከይተዋሕሰ ማሕበራዊ ቁጠባዊ ገስጋስ ክረጋገጽ ከም ዘይከኣል ብምጥቃስ፣ ነቲ ጻዕሪ ሲቪላዊ ማሕበረሰብ ብዕቱብ ክነጥፈሉ ኣተሓሳሲቡ። ህላወ ዘመናዊ ሰራዊትን ኣጽዋርን ኣብ ምውሓስ ጸጥታ ሩስያ ልዕሊ ዝኾነ ካልእ እዋን ኣገዳሲ ኮይኑ ከም ዘሎ እዩ ፕረዚደንት ፑቲን ብተወሳኺ ገሊጹ። ፕረዚደንት ፑቲን፣ ሃገሩ ኣብ ዝኾነ ክፋል ዓለም ክበጽሕ ንዝኽእልን ብጸረ ሚሳይል ዘይጥቃዕን ዘመናዊ ኣጽዋር ከም ዘማዕበለት፣ ዝሓለፈ ወርሒ መጋቢት ኣብ ዝሃቦ መግለጺ ምሕባሩ ጸብጻባት ይጠቕሱ። ሩስያ 10 ዕጽፊ ፍጥነት ድምጺ ክውንጨፍ ከም ዝኽእል ዝገለጸቶ ሚሳይል ከም ዝፈተነት ኣይርሳዕን። እታ ሃገር ወተሃደራዊ ዓቕማ ንምምዕባል ትሰርሕ ዘላ፣ ካብ ሃገራት ምዕራብ ብሓፈሻ፣ ኪዳን ሰሜን ኣትላንቲክ ኔቶ ድማ ብፍላይ ክመጽእ ንዝኽእል ስግኣት ንምግታእ ምዃኑ እዩ ዝግለጽ። ወተሃደራዊ ህላዌኡ ኣብ ምብራቕ ኤውሮጳ ንምውሓስ ዝሰርሕ ዘሎ ኔቶ፣ ካብ ሩስያ ተሪር ተቓውሞ ይገጥሞ ከም ዘሎ ወተሃደራውያን ተንተንቲ ይሕብሩ። ኣብ ፓናማ ናይ ስራሕ ምብጻሕ ዝፈጸመ ፕረዚደንት ቻይና ሺ ጂንፒንግ ብ3 ታሕሳስ ምስ ፕረዚደንት ሁዋን ካርሎስ ቫሬላ ተራኺቡ ኣብ ምምዕባል ቁጠባውን ዲፕሎማስያውን ዝምድና ዘተኮረ ስምምዓት ከቲሙ። ዝሓለፈ ዓመት ድሕሪ ዝተመስረተ ዲፕሎማስያዊ ዝምድና ክልቲኤን ሃገራት ንፈለማ ግዜ ናብ ፓናማ ዝበጽሐ ፕረዚደንት ፒንግ ሃገሩ ኣብ ጸጥታውን ማሕበረ ቁጠባውን መዳያት ንምትሕግጋዝ ቅርብቲ ምዃና ኣፍሊጡ። ፕረዚደንት ፓናማ ካርሎስ ቫሬላ ብወገኑ፣ ሃገሩ ኣብ መንጎ ቻይና፣ ሃገራት ላቲንን ማእከላይን ኣሜሪካን መሰጋገሪ ንግዳዊ መስመር ክትከውን ዘለዋ ድልውነት ኣረጋጊጹ። ብዘይካዚ፣ ፕረዚደንት ሁዋን ካርሎስ ቫሬላ፣ ሃገሩ ንተበግሶ ሓደ ቅናት ሓደ መንገዲ ዘለዋ ደገፍ ገሊጹ። ብ5 ታሕሳስ ኣብ ገለ ሃገራት ኤውሮጳን ደቡብ ኣሜሪካን ብዝተኻየደ ኣንጻር ውዱብ ገበናት ዝቐንዐ ዝተወሃሃደ ስርሒት፣ ብውሕዱ 90 ገበነኛታት ኣብ ትሕቲ ቀይዲ ከም ዝኣተዉ ፖሊስ ኢጣልያ ሓቢሮም። እቶም ዕሉላት ገበነኛታት ምዃኖም ዝተገልጹ ሰባት ኣብ ምስግጋር ኣደንዘዝቲ ዕጸ፣ ምሕጻብ ገንዘብን ካልእ ዝተወደበ ገበናትን ተዋፊሮም ምጽንሖም ጸብጻባት ኣፍሊጦም። እዚ ኣብ ኢጣልያ፣ ሆላንድ፣ ጀርመን፣ ቤልጁምን ሃገራት ደቡብ ኣሜሪካን ዝተኻየደ ስርሒት፣ ብምትሕብባር ሓይልታት ፖሊስን ጸጥታን ናይተን ሃገራት እዩ ተሰላሲሉ። እቶም ገበነኛታት ምስቲ ኣብ ኤውሮጳ ብሓፈሻ ብሓፈሻ ኢጣልያ ድማ ብፍላይ ዝንቀሳቐስ ብማፍያ ዝፍለጥ ዕሉል ጉጅለ ገበነኛታት ምትእስሳር ከም ዘለዎም ተፈሊጡ። ፖሊስን ጸጥታን ኤውሮጳ ዓመታዊ ብዘካየድዎ ተመሳሳሊ ስርሒታት ኣማኢት ጉጅለታት ገበነኛታት ከም ዝሕዙ ጸብጻባት ይጠቕሱ። ንፖሊሲታት መንግስቲ ፈረንሳ ብምቅዋም ተኸታታሊ ህዝባዊ ሰልፍታት ክካየደላ ዝቐነየ ከተማ ፓሪስ፣ ብ2 ታሕሳስ ድሕሪ 1968 ዝኸፍአ ምዃኑ ዝተገልጸ ህዝባዊ ተቓውሞታትን ናዕብን ተኻይዱላ። ኣብ ቀረጽ ነዳዲ ዝተገበረ ወሰኽ፣ ትሑት መነባብሮ ንዘለዎም ዜጋታት እታ ሃገር ዝሃሲ ምዃኑ ብምጥቃስ፣ ናይ ተቓውሞ ሰልፍታት ዘካየዱ ዜጋታት፣ ንሓደ ካብ ቀንዲ መስሕብ በጻሕቲ ዝኾነ ሓወልቲ እታ ከተማ ብሓዊ ከቃጽሉ እንከለዉ፣ ሓያሎ መካይን፣ ትካላትን ትሕተ ቅርጽን ከም ዘዕነዉ ተሓቢሩ። ብዝወረደ ዕንወት ዝተሰምዖ ሓዘን ዝገለጸ ፕሬዚደንት ኢማኑኤል ማክሮን፣ ኣብ ኣርጀንቲና ክካየድ ካብ ዝቐነየ ዋዕላ ጉጅለ 20 ምስ ተመልሰ ብቐጥታ ናብቲ ናዕቢ ዝተኻየደሉ ከባቢታት ፓሪስ ብምብጻሕ፣ ንዝወረደ ዕንወት ከም እተዓዘበን ምስ ሰብ መዚ ኣሃዱታት ጸጥታ ከም እተዘራረበን ተቓሊሑ። ህጹጽ ኣኼባ ካቢነ ሚኒስትራት ዝጸውዐ ፕሬዚደንት ማክሮን፣ ንቀዳማይ ሚኒስተሩ ምስ ተቓወምቲ ፖለቲካውያን ሰልፍታትን ወከልቲ ሰልፈኛታትን ክዘራረቡ ትእዛዝ ሂቡሎም። ሰልፈኛታት ምስ ኣሃዱታት ጸጥታ ብዘካየድዎ ግጭት ሓያሎ ክቖስሉ እንከለዉ፣ ልዕሊ 400 ኣብ ትሕቲ ቀይዲ ከም ዝኣተዉ ፖሊስ ከተማ ፓሪስ ኣብ ዘውጽኦ መግለጺ ኣፍሊጡ። ኣዳሊናዮ ዝነበርና ትሕዝቶ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ዝኸበርኩም ተዓዘብትና፣ ዝመጽእ ዘሎ ሰሙን ኣብ ተመሳሳሊ ሰዓት እዩ ክኾን ምርኻብና። ክሳብ ሽዑ ብሩኽ ቅነ።